ሎማዓንቲ መፂአ ክሓተኩም ንዓኹም ኣሕዋተይ ኤርትራውያን ኣብ ሙሉእ ዓለም ዘለኹም፣ ስለምንታይ ኢና ንሕና ተፈጢርና? ንምንታይ ኢና ንሕና ኣብዛ ዓለም ዘለና? ንሰልዲ፣ ንረብሓ፣ ንፅቡቅ ስራሕ ምሓዝ፣ ፅቡቅቲ ማኪና ምግዛእ፣ ወላ ኣሎ ገለ ነገር ካብዚ ዝዓቢ? ኣነ ንባዕለይ ዝተፈላለዩ ወልፍታት ሒዘ ነይረ። ወልፊ ናይ ኣንስቲ፣ ወልፊ ናይ ሰልዲ፣ ወልፊ ናይ ድራግስ፣ ወልፊ ናይ መስተ፣ ኩሉ ጥዒመ፣ ግን ኩሉ መፂፁኒ። ኩሉ ግዜ ኸዓ ናይ ኣምላኽ መፅሓፍቲ ከንብብ ነይረ። ኩሉ ግዜ ናይ ኣምላኽ መገዲ ኸዓ ክሪኦ እየ ነይረ። ዝተፈላለዩ መፅሓፍቲ ናይ ኣምላኽ ኣንቢበ። መፅሓፍ ቅዱስ ኣንቢበ፣ ቁርኣን ኣንቢበ። ስለምንታይ ኣነ ኣብርሃም ሹመይ ስለ ዝኾንኩ፣ በቲ ሹመይ ከይደ፣ ናይ ኩሉ ኣብርሃም ኣቦ ናይ ኩሉ ሃይማኖት ነይሩ፣ ንኩሉ ሃይማኖታት ክብሪ ክህቦ ኣለኒ ናይ ግድን። ናይ ኣምላኽ ቃላት ኣይ ናይ ሃይማኖት ሃማን ዝኾነ ናይ ኣምላኽ ቃል እዩ። ንኣምነሉ ኣለና። ሕጂ 27 ዓመት ተማሂረ። እዚ ወልፍታት ንዓይ ጥራሕ ናብ ጸገም ወሲዱኒ፣ ናብ ማእሰርቲ ወሲዱኒ፣ ናብ ሕማቕ ዕሩኽ፣ ናብ ጽልኢ፣ ናብ ሓሶት፣ ናብ ረሳሕ መገዲ። ሕጂ ናብ ኣምላኽ መገዲ ከይተደልየ፣ ናብ ኣቦሓጎይ ክረኽቦ ኣለኒ። ኣብ ኤርትራ ዘሎ እሱ ሹመይ ሂቡኒ። ክብሪ ነቶም ዓበይቲ ክህቦም ኣለካ። ክብሪ ንኣቦኻን ኣዴኻን ክህብ ኣለካ። ካብተን 10 ሕግታት ናይ ሙሴ ሓንቲ እሳ እያ። ክብሪ ንኣቦኻን ኣዴኻን ምሃብ። ኣደይ ንኣቦኣ ሪኣ ኣይፈልጥን። ካብታ መዓልቲ ናብ ስደት ምስ ከደት ኣደይ ክብሪ ክህባ ተደልየ፣ እዚ ጸገም ክፈትሓላ ኣለኒ። ኣቦይ ኩሉ ሳዕ ሓልሚ ነይርዎ፣ ኣነ ኩዕሶ ጸወታ ይኸውን ወይ ኸዓ ዓቢ ፖለቲካን ክኸውን፣ ነዛ ዓለም ክሕግዛ፣ ብፍላይ ንኣፍሪካ፣ ብፍላይ ንኤርትራ። ንኣቦይ ክብሪ ክህቦ ተደልየ ኸዓ ነዚ መገዲ ክቅጽሎ ኣለኒ፣ ክገብሮ ኣለኒ፣ ክፍጽሞ ኣለኒ። ኩዕሶ ኣይተዓወትኩን፣ ንእሽቶ ተሪፋት ነይራ፣ ኣይተዓወትኩን። ግን ፖለቲካ ተሪፋ ኣላ። ነዛ ዓለም ምሕጋዝ ተሪፉ ኣሎ። እቲ ሕማቕ ስርዓት ናይ ኤርትራ ከጥፍኦ ተሪፉ ኣሎ። ስለምንታይ እሳ እያ ናይ ኣቦይ ሓልሚ ነይራ። ኩሉ ግዜ ናቱ ሕማም፣ ናይ ሃገር ኩነታት ኩሉ ሳዕ ከም ሕማም ኣብ ርእሱ ነይሩ። ተቃዋማይ እዩ፣ 2 ካብ 100 ከፊሉ ኣይፈልጥን። ኣደይ 2 ካብ 100 ከፊላ ኣይፈልጥን። ኣነ ኸዓ 2 ካብ 100 ከፊለ ኣይፈልጥን እየ። ከምኡ ሓሳብ የብለይን። ኣነ 2 ካብ 100 ከፊለ ብትሕቲ ሻዕብያ ኮይነ ናብ ኤርትራ ክኣቱ ከም ሓደ ለኽባጥ ሓሳዊ መናገሪ ዲክታቶር ኣነ ኣይድግፍን እየ። ሕጂ እዚ ናተይ ሳውራ ሓሳባት ንኤርትራ ካብ ስኡ ኣብ ንፋስ እንኩ ነምፅኦ ዘሎ። ኣነ ጽሉል ኣይኮንኩን ወይ ሕማም የብለይን። ማይ ሰቲ ኣለኹ፣ ሓደ ዓመት ወላ ሓንቲ ወልፍታት የብለይን፣ ጸርየ ኣለኹ ካብ ኩሉ። ናይ ብሓቂ እየ ገብሮ ደልየ ዘለኹ ነገር እዩ። ስለምንታይ ኣብዚ ህይወት ዝለዓለ ስምዒት መዓስ ይመጻካ? ንካልእ ሰብ ኢልካ ተተሳኢኻ፣ ንካልእ ሰብ ክሕግዝ ኢልካ ኣብ ሽግር ተኣቲኻ፣ ግን ዓወት ተመጺኡ፣ ነቲ ሰብ ክሪኦ ተንካ ከመይ ገይሩ ክሕጎስ፣ ሰክሪፋይስ ተጌርካ ንካልኦት፣ ሽዑ እቲ ዝለዓለ ስምዒት ንዓኻ መጻካ። ንስኻ ንዓኻ ኮንካን ተፈጢርካ፣ ንነብስና ኮናን ተፈጢርና። ንሕና ንካልኦት ኢና ተፈጢርና። እቲ ሰብ ጥራሕ ዓወት ንነብሱ ክረክብ ክእል እዩ ኣብቲ ካልእ ሰብ። ተረዲእኩም? የሱስ ንባዕሉ ናብዛ ዓለም መጺኡ ንዓና ኢሉ፣ ነቲ ሰብ ኣብዛ ዓለም ዘሎ ክንደይ ምሂሩና፣ ክንደይ ተዛሪቡና፣ ክንደይ ሓጊዙና። ነቶም ሰባት ኢልዎም ተዛወሩ ኣብ ጎልጎላት ናይ ኣምላኽ፣ ኣብ በረኻ ኪዱ፣ ኣብ ሳዕሪ እንታይ ገይሮም ሶም ጽርግያ ሰሪሖም። እሱ ኢልዎም እሶም ሓደ ኢኹም፣ ደቂ ኣዳምን ኤፋን። እሶም እንታይ ገይሮም? ውግእ ነንሕዶም ጀሚሮም። ኩሉ ጽቡቕ ተዛረበዮም፣ ተገምጢሎም እሶም ኸዓ ሕማቕ ስራሓት ገይሮም። ኣብ መጨረሻ ሸይጦሞ፣ ሓስዮም ብኡ ቀቲሎሞ ኸዓ። ንዖም ኢሉ ተፈጢሩ፣ ንዖም ኢሉ መጺኡ፣ እሶም ግን ባዕሎም ቀቲሎሞ። ግን ሰክሪፋይስ ስለ ዝገበረ ነቲ ሰብ ንዓና ኢሉ እዩ ሞይቱ። ናብ ኣምላኽ እዩ ከይዱ፣ ናብ ሰማይ እዩ ከይዱ። ንሕና ኸዓ ከምኡ ሰክሪፋይስ ተገይርና ንካልኦት ናብ ኣምላኽ ኢና ከይድ፣ ናብ ሰማይ ዓዊትና ኢና። ብኡ ምኽንያት መንእሰይ ዘለኹም ኩልኹም ኤርትራውያን፣ ኣቦታትና ክንደይ እዮም፣ ክንደይ ሽግር ሕሊፎም፣ ክንደይ እዮም ተቃሊሶም፣ ክንደይ ደም ፈሲሱ ነዛ ሃገር ኤርትራ ኢሎም። ሕጂ ሓደ ዕቡድ ጽሉል ሰብ መጺኡ ንሸይጣን ዝኣምን ነዛ ሃገር ሒዝዋ ኣሎ። 27 ዓመት፣ ዳርጋ 30 ዓመት ኣብ መሪሕነት ኣሎ። ቅዋም የለን፣ ምርጫ የለን። ንስኹም ባዕልኹም ሕጂ ፋሕ ኢልኩም ኣለኹም ኣብ ስደት። ርእይዎ ኣለኹም እንታይ እዩ ዴሞክራሲ፣ እንታይ እዩ ፍትሒ፣ ናጽነት እንታይ እዩ። ንሕና ሃ መንእሰይና ጥራሕ ነዚ ሰብኣይ ክኣልዮ ክብል። ኣቦታትና ኣዴታትና ተቃሊሶም እዮም፣ ሽግር ሕሊፎም እዮም። ንዓና እያ ጸቤና ዘላ እዛ ሃገር። ንሕና ሎማዓንቲ የቃሳኣስን ተኾይንና ጽባሕ ምልእቲ ሃገር ተሸይጣ ጸንሓና እያ። ኣባሓጎታትና እቶም ዓበይቲ ሰባት ኣብኡ ዘለዉ ተሞይቶም፣ እቲ ናቶም ሬዛ መን እዩ ክወስዶ፣ መን ይቀብሮ ከማን ተሳኢኑ እዚ ሰብ። ኣነ ንዕኹም ብሓይሊ ብጎነጽ ሰንኩም ክወስደኩም ደልየ ዘለኹ፣ ባዕልኹም ክሓስብሉ ዘለኩም ምርጫ ገብር ኣለኩም። እንታይ ንዕኹም ዓብየኩም? ግን ኣነ በቲ ኣነ ረኣኽዎ ኣብዚ 27 ዓመት ኣብ ስደት፣ ኣብዚ ተወሊደ ኣብ ስደት ኣነ ረኣኽዎ ኩሉ እዚ ማዕቢሉ ዘሎ ሃገራት ብሸይጣን እዩ ተሓይዙ ዘሎ። እቶም ሰባት ኣብዚ ኩሎም ጽሉላት እዮም። ንገንዘብ ኢሎም ሓስዩ፣ ንገንዘብ ኢሎም ኣሕዋቶም ሸጥዎም፣ ንገንዘብ ኢሎም ቀትሉ፣ ንገንዘብ ኢሎም በኣሱ። ገንዘብ ግን ናይ ኣምላኽ ኣይኮነን። ኣምላኽ ኣይኮነን ገንዘብ ፈጢሩ፣ ሰብ እዩ ፈጢሩ። ኣምላኽ ካልእ እዩ ፈጢሩልና ንዓና። ክውነት፣ ፍቕሪ፣ ሰላም፣ ምስ ቤተሰብካ ኮይንካ፣ ምስ ኣቦሓጎኻ ኮይንካ፣ ምስ ኣቦኻ ኮይንካ፣ ምስ ኣዴኻ ኮይንካ፣ ምስ ኩሉ ሕብረተሰብካ ኮይንካ ክነብር። ኣብኡ ሃርኽቦ እቲ ናይ ብሓቂ ስምዒት። እሱ እዩ ስንታይ ንሕና ተፈጢርና ዘለና። ሕጂ ብዙሓት መንእሰይ ኢኹም ንዓይ ደሃይ ጌርኩምለይ። ብጣዕሚ እየ ተሓጒሰ። ኣነ ግን ምእንቲ ነታ ነገር መሰረት ክገብረላ ሓንቲ ውድብ ክፈጥር እየ። ሓደ ሓወይ ጀሚሩ ነቲ ናትና ነጥብታት ክጽሕፎ፣ ስምታይ ኣነ ትግርኛ ፐርፌክት ኣይዛረብን እየ። እሱ ጽሕፎ ኣሎ እቲ ነጥብታት፣ ናተይ ሓሳብ ገሊጸሉ ኣለኹ። እሱ ክውስኸሉ እዩ። ክዝርግሖ ኢና። ምሳና ተጠርነፉ። ብሓንሳብ ኮይና ተሓቢርና ንሕሰበሉ እዚ ጉዳይ። እዚ ብሓደ መዓልቲ ኮነ ዝስራሕ። ግዜ ከድልየና ይቁሩብ። ግን ኣብዛ ውድብ ንጠርነፍ፣ ብሓንሳብ ኮይና ንቃለስ። ተረዲእኩም? ጽባሕ ንግሆ ኤርትራ ንዓና ጽቤና ኣሎ፣ ኣብኡ ዓወት ጽቤና ዘሎ። ኣብዚ ንሕና ኩሉ ግዜ መሳርሕቲ ባርያ ናይ ጻዕዱ ኢና። ጻዕዳ ንጸሊም ሬስፔክት ኣይህቦን እዩ። ንፉዕ ተኮይኑ ጸሊም፣ ብፍላይ ንፉዕ ተኮይኑ ኣንጻር ንዑ ይጽዕር ጻዕዳ። ከምቲ በልኩኹም፣ የሱስ ኢልና ሓደ ኢና፣ ካብ ኣዳም ኤፋ ኢና መጺና፣ ግን እቲ ሰብ ውግእ እዩ ጀሚሩ። እቲ ፍልልይ ጥራሕ ክሪኦ ጀሚሩ። ብሃይማኖት ፍልልይ፣ ብቆርበት ፍልልይ፣ ብዓሌት ፍልልይ፣ ብኩሉ ፍልልይ ጥራሕ ንዑ እዩ ክሪኦ ዘሎ እቲ ሰብ ኣብዚ ዓለም። እዚ እቲ ጌጋ። ግን እቲ ቆርበትና ተኣሊናዮ፣ ስጋ ተኣሊናዮ፣ እቲ ዓጽሚ ተርፍ ኩሉ ሓደ እዩ ኣብ ኩሉ ሰብ። ንሕና ግን ነዚ ኢልና ኾናን ኣብዚ ሕጂ ክቃለስ። ነዚኦም ኣምላኽ ባዕሉ ኣለዎ ኣሎም። ንሕና ናትና ሃገር ኢልና ቃለስ ኣለና። ኣብ ገዛኻ መጀመርታ ነቲ ገዛኻ ከጽርዮ። ገዛኻ ኣጽሪኻ ናብ ካልእ ቦታ ከይድካ ከጽሪ። ወይ ተጋጌ። ናተይ ገዛይ ኤርትራ እዩ። ኣነ ሕማም ኣለኒ ናይ ኤርትራ። ናይ ኣቦይ ሕማም ናባይ ሰጊሩ። ንኣቦይ ሻዕብያ ከም ንብዙሓት ካልኦት ንፉዓት ኤርትራውያን ሓቂ ዛረብ ዝነበሩ ክንደይ እዮም ሳኢኦሞ፣ ኣሲሮሞ። ሕቑ ኩሉ ተባለሹ እዩ። ተቀዲዱ እዩ፣ ሕቑ ኩሉ ሰይሮሞ። ብጥይት ተሃሪሙ። ሕጂ ከይተሓጎሰ ክመውት፣ ጽብቲ ኤርትራ ከይረአ ክመውት፣ እንታይ ትርጉም ኣለዎ? ሽዑ ኣቦይ ምስ ሞተ ክጽለል ክብል፣ ዋዕ፣ ሕጂ ከይደ ክቆትሎም እየ፣ ንኩሎም ክሓርዶም እየ ኢለ ክጠፍእ ኣነ። ሕጂ ማይ ሰተይ ሓሲበሉ ኩሉ እቲ ነገር። ምስ ኣሕዋተይ ብሓንሳብ ኮይነ ተሓቢረ እየ ጥራሕ ለውጢ ከምጽእ ክእል ናይ ኤርትራ። ብኡ ምኽንያት መንእሰይ ተለዓል፣ ክንዲ መስተ ክሰቲ ተለዓል። እቲ ኣብ ስራሕ ዘለኻ፣ ኣብ ትምህርቲ ዘለኻ ቀጽሎ። ጸገም የለን፣ ቀጽሎ። ብካልእ ክሕግዘና ክልኻ። ግን ትስኡ ስኡ ዛወር ዘለኻ፣ ከርተት ዝብል ዘለኻ፣ ናበይ ከይትፈልጥ ዘየለኻ፣ መስተ ሰቲኻ ስኡ በሮሮ ብል ዘለኻ፣ ጠፍእ ዘለኻ፣ ተስእ። ንዓኻ ይጽበየካ ዘሎ። ኣጆና፣ ብሓንሳብ ኮይና ክዕወት ኢና። ክፈርሕ የብልናን። ተጠፊእና ኸኣ ሰክሪፋይስ ገይርና። ብኡ ምኽንያት ተስፋ ኣሎ። ክዕወት ኢና። ኣነ ርግጸኛ ጽቡቕ ስምዒት ኣለኒ። ጥራሕ ክፈርሕ የብልናን።